بعال سره أنبسا أنبسا بني بعال سره أنبسا أنبسا بني بعال سره أنبسا. سلام كم تكونوا كبرات تخطاتلتي سي ام اكسترا شو على توزينا سبورت حيزنا لكم قريبنا لنا لمكتتها لكم بخبرين عدن. إرتراوين بروفيشنالات تقدمتي أمانيل قبر إكزابير داويت يمانن أبن مبل ساسان شعتن غزيزي كهزلو ليدل دي تشولاند يساتو فلو زحنتي كم ناي بيلجيوم زكونت وددر بي سي اي نايكل تحيل فرس معك نزل ويا لو مخا بحف الشعب شوين فارت نايكل تنت بتشعات كيلومتر ناي ملالي وددر كايدوم أبال كل بليتريك أمانيل قبر إكزابير أب ساعة 4 شوعاتن نتشو عمنتميتن 7 شعاتن كيلومتر بمزوارو مبل 205 درجة حيزو وددو زازيمو. تقداماي جرمناويت كلوب بايك إيرتراوي داويت يمان دما ب40 شدشن نتبيشو مونتميتن سان شوعاتن بساعات بمقعزو مبل 214 أبزا مدرك تسارعو زاست أحول جول إيطاليا أبال كلوب ديتريك جيناتان ميلانيو أب ساعات 56 181 بمفتان نول الدرب 6 دقائق 10 شدشن قداماي كوينو فتيمو زلو ودغانتو دنماركاوي مارس بيرسن دما كلاي كوينو أتيو نير بعد مدرخات عم بزلو زور ديتشيلاند صباح تقدمتي سيونيفرد كساب هيل برون زرقح 176 كيلومتر ودر يتصبيهم علو إذا مدرك حرقود قد بزحب كوان تخونت بتومناي شكوات قرار تقن زل على الجام كهلو ميو. 4 إيرتراويان تقدمتي نكلبي ساي وكيلو مساتفو زلو مبل سوسا غزي وزكايز زلو زور لأفينر دما ربع كابيسي فالاندري كساب لا روسيري 7.7 كيلومتر بزلكا نايكالاي مدرقون السلاسيلو. إيرتراويان تقدمتي زحزو درجان كرئ كابتن وددو بقلت ساعات 10 دقائق 44 كاليت المزازم حنصات زرقت عوت إنجليزاو جوزيف بلاكمور 3.20 كلتن مسكلت رأسو دحرو زأتونهم زرعي مبل 24 درجة كسرع انكلو 23.35 زدحر أخليلو عرفينا مبل 80 شبشن تمساسال جيزيز فتسميها فيت مولجيتا مبل 204 نزا مدرخ بين تشامبيون إيرترا كلتشن 23 عبيلو زنبرت تسفو تقرار ما يعود أمان كزازما أي كعلن. بچاناي غزي ماليا انجليزاوي جوزيف بلاكمور ب10 ساعات 10 بشدقن 08 كاليتن نتا مس دنماركاوي هنريك بيدرسنز نبرت تقبلوا علو ابزا لبسي ايرتراين تقررن تزحزو درجان كرئ ناهم زرأي كم مبل 74 مسعل للعلك حكرون كله يافيت مولجيتا اب 8 شعاتن ترتا يركب اخليلو عرفاين دما ب34 سالساي غزي تبليتو اب مبل 100 كلتن علو عوت امان لومينو دروغزازموس لزيك القا ابزاناي غزي ماليا اي سفرن 31 نتبي أكيوز ركب دنماركاوي هنريك بيدرسن جنا ناينت مالاو حيسواي بوعز بيلجيماوي جاموي دار نتي 24 زلو نيزرلانداوي تيجمنغرات بشوعات تسبل ليلو بروت أمبس عقم نايزو لدر زلو لناي تحت علمه أبتواب ماليا جاموي در ب10 ساعات 10 بشدقن 10 شوعات كاليتن جزي بلوت من زي بمقاني قلس اللو إيرتراين تقدرمتي أبلات ناي كلبي سايز كونيا فيت مولجيتان أغليلو عرفاين دبما مبل ساسان شعاتن 4 درجاتات أبتا ماليا حيزوم ب10 شمونت ساعات 4 كلتن دقن ساسان شمونتن أسكاليتن حبرايت غانتا بشكلتا يتعليها بكلمي تقديما نزي شوعات مدرخ زد تقال الوددور تمرحو كال ايتس بين سالسيت دما نيزرلاند سالوا حموشت أفريقيين تقدم تزحقفت كلوبي سي ناي سويسرلاند ما كاب 10 شمونتنا بإسرا وريدا راوعي مدرخ زور لأبينر تصبح كاب لا روسيرة كساب لس كارليس 240 كيلومتر بزشفن ودر كغتليو المبل 7 شعاتين جزيو زي 3 زلو فولتا اسبانيا ربع قصيلو وعلو زبي سي عيني كل تحيل فرس معقن زلو ودر درو حمشاي مدرخ اتصافي فلو ابزا كاب فيونت دل ماستر كساب سيفيليا زنبرت 270 كيلومتر ودر بقام تقدمتي شحن 691 متر براخه حاكيروم أبزاز بزحو تقدمتي بحبار ب4 ساعات 25 شمونتن جيز فتسومو مدرك جاك ريبابليكاوي بافل بيتنر ناي كلب دي اس ام فرمينيخ ن وود فان ارت أوسترالياوي كارين غريفز فرنساوي براين كوكوار سويزرلانداو ستيفن كونغن أمود أتاستقبر فولتا خطيلو لتعو قداي كوين وددر زازيمو أبز 175 بزحو تقدم ساتفو زلو وددر بجاناي جزي مالا سلوفيناوي بريموز روكليج بولو 10 شمونت ساعات 50 شمونتن دقيقن 36 جزي مرحلو جاءو الميدا كالاي كوينو سعبان كلو انريك ماس دما ساسان كلتن كالي دحرب ساساي ترتا نايتا مالا يركب
አምናይሎ መድረኽ ካልኣይ ተርታ ዝሓዘ ቤልጅማዊ ዎት ቫን ኣርት ቀጠልያ ማልያ ብ158 ነጥቢ ይመርሓ። ኣውስትራልያዊ ካሊን ግሪቭስ ብ13 ነጥቢ ተበሊጹ ካልኣይ ኣሎ። ቤልጅማዊ ተቐዳዳማይ ሎቶ ዴስቲኒ ሰልቪያን ሞኒኬት ኣብዚ 21 መድረኽ ዘጠቓለለ ውድድር 16 ነጥቢ ኣዋህሊሉ ኣንበሳ ዓቐብ ንምውሃብ ማልያ ኣብ ዝባኑላ። ኢጣልያዊ ፊሊፖ ዛና ድማ ብ5 ነጥቢ ድሕሩ ካልኣይ ኮይኑ ይኽተሎ። ናይ መንስያት ትዕድል ማልያ ተቐዳዳማይ ባሕሬን ቪክቶሪስ ኢጣልያዊ አንቶኒዮ ቴቤሪ ብ18 ሰዓትን 59 ደቂቕን 14 ግዜ ይመርሕ። ቤልጅማዊ ለነርት ቫን ኣትቨልት ድማ ብ3 ካልእ ዶንጊው ካልኣይ ዘሎ እዩ። ብጋንታ ደረጃ ጌና ነዚ ውድድር ፍጹም ክሳብ ሕጂ መሪሕነታ ከይተመንጠለት ትግዝግዝ ዘላ ኣብ አቡዳቢ ዝመደበራ ዩኤአይ ቲም ጌና ነቲ ውድድር ብ56 ሰዓትን 57 ደቂቕን 29 ግዜ ኣብ ምቕላስ ኣላ። ሬድ ቡል ድማ ብ1 ደቂቕን 19 ግዜ ዶንጊያ ካልአይት ኮይና ትቐጽል። 22 ሃገራት ዝሳተፍኦ ዘለዋ ዙር ቮልታ እስፓኛ ጽባሕ ሐሙስ ካብ ጀረዝ ደ ላ ፍሮንቴራ ክሳብ ያንኮይራ 185.5 ኪሎ ሜትር ውድድር ንኽተቐዳደምቲ ጽብዮም 3711 ኪሎ ሜትርን ዘሎ በርኽቲ ክኣክዱ ይብዮም። ኣብ ፈለማ ለጠቕ ዝበለት ኮይና ዝቕጽል ግን መንጓድ ጉዕዞ ክህልዋ እዩ። ኣከፋፋል ባርሳ ኢልካይ ጉንዶጋን ናብ ክለብ ማንቸስተር ሲቲ ተመሊሱ ክጻወት ክታሞም ቢሩ። ምስ ማንቸስተር ሲቲ ስሉሳዊ ዓወት ድሕሪ ምዕዋት ጉንዶጋን ካብ ማን ሲቲ ናብ ባርሳ ብምስጋር መዛ ካታላናዊት ንሓደ ዓመት ክጻወት ክኢሉ ዝነበረ ኮይኑ እዚ ኣብታ ክለብ ዓመታዊ 20 ሚልዮን ዩሮ ክፍሊት ከም ዝወስድ ዝነገረሉ ጀርመናዊ ኣብዚ ዓመት ስፖርት ካብ መደባት ሃንስ ፍሊክ መውጽኡ ዝኣመነ ኮይኑ ካብ ባርሳ ክወጽእ ድሕሪ ምምዳቡ ባርሳ እውን ኣብ ውሳነኡ ክትቃወሞ ይትረኣየትን። ባርሳ ነዚ ውሳኔ ዝወሰነትሉ ንጉንዶጋን ተኸፍሎ መጠን ደሞዝ ንምቕናስ ኮይኑ ብተወሳኺ እውን ነዛ ክለብ ጉንዶጋን ካብ መሳርዓ ክትለቆ ምዃና ንሓለፍቲ ማንሲቲ ዝሓበረት ኮይና ሓለፍቲ ማንሲቲ ፔፕ ጓርዲዮላን ምስ ወኪል ጉንዶጋን ኣወንታዊ ዝርብ ድሕሪ ምፍጻሞም ማንሲቲ ንኢልካይ ጉንዶጋን ብናጻ ናብ ማንሲቲ ኣፋንያቶ። ጉንዶጋን ኣብ ኢትሓድ ስታድየም ክሳብ 2025 ዘጽንሖ ናይ ሓደ ዓመት ውዕል ፈሪሙ ዘሎ ኮይኑ ብተወሳኺ ንሓደ ዓመት ናይ ምንዋሕ ኣማራጺ እውን ኣለዎ። ለንደናዊት ክለብ ቼልሲ መስርሕ ምዝዋር ጆኦ ፍሊክስ ካብ አትሌቲኮ ማድሪድ መዛማወግ ኣውጊራ። ቼልሲ ኣብ መግለፂኣ ጆኦ ፍሊክስ ን7 ዓመት ኣብ ስታንፎርድ ብሪጅ ክጸንሕ ከም ዝፈረመ ገሊጻ። ጆኦ ፍሊክስ ኣቀዲሙ ንስ ቼልሲ ን6 ኣዋርሕ ብለቃሕ ሓሳጊሩ ዝተጻወተ ኮይኑ ድሕሪ ናብ ቼልሲ ምጽምባሩ ናብ ቼልሲ ብምጽምባረይ ብጣዕሚ ሕጉሴ ምስ ኣነት ፈታተይ ንምጅማሩን ብጣዕሚ ታዊኸ ዘለኹ ኣቀዲመ ኣብዚ ኣብ ዝነበርኩሉ ዝፈልጦም ሰባት ብብዝሒ ጸኒሖምኒ እዚ ድማ ብጣዕሚ ዘሕጉሲ ክብል ተዛሪቡ። ፍሊክስ ቀጺሉ ዝሓለፈ ናይ ቼልሲ ግዜ ብጣዕሚ ዝፈትዎ ንዕርክተኝ ስድራይ እውን ነጊርዮም ነይረ ናብ ፕሪምየር ሊግ ሓደ መዓልቲ ክምለስ ምዃነ እውን ነጊርዮም ነይረ ናብ ቼልሲ መምላሰይ ሕጉሴ ክብል ተዛሪቡ። ቼልሲ ንጆኦ ፍሊክስ ንምፍራም ንአትሌቲኮ ማድሪድ 50 ሚልዮን ዩሮ ንአትሌቲኮ ማድሪድ ከፊል ኣላ። ብኻልእ ወገን ዜና ናብ አትሌቲኮ ማድሪድ ክጽምበር ስምዓቱ ዛዚሙ ንውሳነ ክለባት አትሌቲኮን ቼልሲን ክጽበት ጽንሐ ክፋፋሊ ኮነር ካላገር ናብ አትሌቲኮ ማድሪድ ተጸምቢሩ። ካላገር ኣቀዲሙ ሕክምናዊ ምርመራታት ምስ አትሌቲኮ ማድሪድ ዛዲሙ ዝነበረ ኮይኑ መሰረት ስም አትሌቲኮ ማድሪድን ቼልሲን ሓደ ተጻዋታይ ክለዋወጣ ዝነበረን ንምስጋር ሳሙ ኦምሮዴን ናብ ቼልሲ ድሕሪ ምውዳቁ ንመስርዕ ምስጋር ጆኦ ፍሊክስ ክጽበ ድሕሪ ምጽናሕ ናብ አትሌቲኮ ማድሪድ ምጽምባሩ ወግዓዊ ኮይኑ ኣሎ። ተኸላኻሊ ኢጣልያዊ ጁቬ ዳንኤል ሩጓኒ ናብ ሆላንዳዊት ክለብ አያክስ ተጸምቢሩ። ቼልሲ ኣብ ትሕቲ ኮንታ ዝነበረትሉ ናብ ቼልሲ ክሰጋገር ተቃሪቡ ዝነበረ ሩጓኒ ናብ አያክስ ንሓደ ዓመት ብለቃሕ ክጻወት እዩ ናብ አምስተርዳም ኣቕኒዑ ዘሎ። ሩጓኑ ናብ ጁቬ ቅድሚ 12 ዓመት ኣብ 2012 ተጸምበረ ኮይኑ ኣብ መሳርዕ ዛ በኣረጊት ጎርዞ ዝብል ቅጽል ጽዋዕ ክለብ ድሕሪ ምጽናሕ ኣብ 18 ዓመት ዕድሚኡ ናብ ዓባይ ጋንታ ብምስጋር ክጻወት ምጽንሑ ይፍለጥ። እዚ ቅድሚ ቁሩብ መዓልታት 30 ዓመት ዕድሚኡ ዝረገጸ ተኸላኻሊ ብማልያ ኣረጊት ጎርዞ 148 ጸወታታት ብምክያድ 11 ሾቶታት ክቁጽር ከሎ 11 ወናጭውን ክዕወት በቂዑ እዩ። አያክስ ንሩጓኒ ብቋሚ ናይ ምፍራም ዝኾነ ስምዕ ኣይፈጸመትን። ኣብ ምስግጋር ሉካኩ ምስ ቼልሲ ኣብ ዝርብ ትርከብ ናፖሊ ንኣከፋፋሊ ማን ዩናይትድ ስኮት ማክቶሚናይ ብለቃሕን ምፍራም ድላይ ኣብ ዝሕደረትሉ ማንቸስተር ዩናይትድ ንስኮትላንዳዊ ኣከፋፋሊ ብለቃሕን ምሻጥ መደብ ከም ዘይብላ ተገሊጹ። ዝሓለፈ ሰሙን ብሄላስ ቬሮና 3-0 ተረቲዓ ናይ ዓመት ጸወታታት ሰሪዓ ዝፈልመት ናፖሊ መሳርዓ ንምድላል ኣብ ጽዑቕ ናይ ምስጋር ንጥፈታት ዘላ ኮይና ምስ ዝተፈላለዩ ክለባት ኣብ ጽዑቕ ዘተ ትርከብ። ማክቶሚናይ ኣብ ኦልድ ትራፎርድ ዘጽንሐ ውዕል ከብቂ ሓደ ዓመት ጥራይ ዝተርፎ ኮይኑ ማን ዩናይትድ ውዕል ምስ ዘይሕድስ ብለቃሕ ክሰዶ ዝኾነ መደብ የብላን። ዕባይ ኣካዳሚ ማንቸስተር ዩናይትድ ዝኾነ ማክቶሚናይ ኣብ 2017 መዛ ክለብ ፈላሚ ጸወትኡ ዘካየደ ኮይኑ እዚ ወዲ 27 ዓመት ስኮትላንዳዊ ብማልያ ዘ ሬድ ዴቪልስ ልዕሊ 250 ጸወታታት
ኣካይዱ ይርከብ ብዘይካ ናፖሊ ክለብ ፉልሃምን ኣብ ልዕሊ ስኮት ማክቶሚናይ ልዑል ተገዳስነት ዘለዋ ክለብ ኮይና እንትኾነ ፉልሃም ናብ ዕዳጋ ከፋፋሊ በርንሊ ሳንደርበርግ ብምእታው ነዚ ጉልቡታ ከፋፋሊ ብ25 ሚልዮን ብምፍራማ ኣብ ማክቶሚናይ ዝነበራ ተገዳስነት ዘብቅዕ ዝመስል እዚ ከምዚ ኢሉ ከሎ ኣከፋፋሊ ማንቸስተር ዩናይትድ ኡራግያዊ ፋኩንዶ ፐለስትሪ ናብ ግሪካዊት ክለብ ፓናቲናኮስ ተጸምቢሩ ማን ዩናይትድ ንፐለስትሪ ናብ ፓናቲናኮስ ንምጽምባር 5.1 ሚልዮን ፓውንድ ክፍሊት ተቀቢላ ዘላ ኮይና ብተወሳኺ ካብ ወጻኢ ሽያዝ ኡራግያዊ ማን ዩናይትድ 40 ሚታዊት ክትመቅልያ ማን ዩናይትድ ንፐለስትሪ ካብ ኡራግያዊት ክለብ ፔናሮል ኣብ 2020 ብ9 ሚልዮን ከም ዝዓደገቶ ይፍለጥ እንግሊዛዊት ክለብ ኖቲንግሃም ፎሬስት በአጥቃ አርሰናል ኤዲ ኒኪታን ምግዛእ ተቃሪባ ምህላዋ ተገሊጹ ክለብ ማርሴይ ኒኪታን ምዕዳግ ምስ ክለብ አርሰናል ርክባት ከተካይድ ጽንሐት ኮይና እንተኾነ ብሰንኪ አርሰናል ተመነቱ ዋጋ ማርሴይ ካብ ዝዕዳጋ ምን ሰሓባ ይፍለጥ ኖቲንግሃም አርሰናልን ንምስጋር ኒኪታ ጽቡቕ ዝርብ ዘለዋ ኮይነን ንርክብ ናይዘን ክለባት ኣወንታዊ መልክዕ ሒዙ ይቅጽል ምህላውን ይሕበር ክለባት ክሪስታል ፓላስን በርንማውዝን ኣብ ኒኪታ ተገዳስነት ዘለዎን ክለባት ኮይነን ክሳብ ሕጂ ዝኾነ ዘካይዶ ዝርብ ግን የለን አርሰናል ዝሓልፈ መክፈት ጾታ ፕሪሚየር ሊግ ክለቡ አርሰናል ንወልቭስ ክልተ ባዶ ኣብ ዝረታዓትሉ ጾታ መንበር ተቀየርት መንባሩ ዝክር ኮይኑ እዚ እንግሊዛዊ ተቃይ ዝሓለፈ ዓመት ስፖርት ኣብ 27 ጾታታት ክለቡ ክስለፍ ከሎ ብ10 ምስ ቀዳሞት 11 ኮድ ከሎ ኣብ ዝቅጽል 17 ድማ ካብ መንበር ተቀየርት ብምእታው ጾታታት አካይዱ ኖቲንግሃም ፎሬስት ኣብ መሳርዓ ክሪስ ውድን ቲዮ ኦኒዮን ኣጥቃዕ ዝሓቀፈት ኮይና እዛ ክለብ ኒኪታ ብ 30 ሚልዮን ፓውንድ ንምዕዳግ ምስ አርሰናል ኣብ ዝራብ ምህላዋ ንብዙሓት ተንተንቲ ገሪሙ ይርከብ ጀርመናዊ ሓላዊ ውልዳት ማኑኤል ኑዌር ካብ ሃገራዊ ጾታታት ሃገሩ ጥሮታ ምውፁ ገሊጹ ኑዌር ብማልያ ሃገራዊት ጋንታ ጀርመን 194 ጾታታት ክካይድ ዝበቅዐ ኮይኑ ኣብ 4 ውድድራት ዋንጫ ዓለም ንሃገራዊት ጋንታ መሪሕ ምጽዋት ይፍለጥ ኣቀዲሞም ካብ ምጽዋት ሃገራዊት ጋንታ ጥሮታ ዝወፁ ክሮስ ጉንዶጋን ቶማስ ሙለርን ሰዒቡ ካብ ዛጋንታ ዝተኣለየ ምኩር ተጻዋታይ ኮይኑሎ ኣብ 2014 ሃገራዊት ጋንታ ጀርመን ብጃኪም ሎው ተመሪሓ ዋንጫ ዓለም ክትስፍስፍ ከላ ተራን ዌር ዓብ ዝነበረ ኮይኑ ንዝበለጸ ሓላዊ ውልዳት ናይቲ ውድድር ብምዃኑ ወርቃዊ ኢደበጃ እቲ ውድድር ዓቲሩ ነይሩ ልዕሊ ማኑኤል ኑዌር ጾታታት ማል ሃገራዊት ጋንታ ጀርመን ዘካየዱ ሰለስተ ተጻወትቲ ሉቃስ ፕሮሊስኪ ቶማስ ሙለርን ማርስላቭ ክሎዝን ሎተር ማቲያስን ጥራዮም ኑዌር ናብ ደገፍቲ ጸሓፎ ናይ ስንብት መግለጺ እዛ መዓልቲ ክትመጽእ ምዃና ይፈልጥ ነይረ ሎሚ ማልያ ጀርመን ካብ ምጽዋት ጥሮታ ዝወጻእ ኩላ መዓልቲያ እዚ ውሳነ ቀሊል ከም ዘይኮነ ይረዳእኩም ይኸውን እዩ ቅድሚ 15 ዓመት አንጻር ሕብራት ኢማራት ዓረብ ቀዳማይ ጾታይ ንጀርመን አካይደ ሽዑ ዝተሰማዓኒ ስምዒት በቃላት ገልጾ ከቢድ እዩ ናይ ዋንጫ ዓለም ብራዚል ስምዒቱን ገልጾ ይከብደኒ ክሳብ በሓልቃ ጋንታ ክመርሓ በቂዐ ኣብዚ ሓለፈ ዓመታት በተረጋጋሚ ማረምታት መወዳእታ ዘመነይ ቀሊል ከይከውን ተርኡ ተጻዊት እዩ ንኹሎም ኣብ ጎልነይ ተጻውቱን ስታፍ ምስልጣና ከየትን ደገፍትን ምስጋና ይገልጸልኩም ክብል ኣብ ናይ ኢንስታግራም ሕሳቡ ኣስፊሩ بمهرمتي نلعب كل تعمتات كم مسارع PSG ريح قدسن حتى خلاقلي برنسل كيمبابي دقيمو مهرمت قاتمو ود 20 شعتر عامت كيمبابي دحر الجمعات اجر زقات ومهرمت زغبرو متبحتي كاب كعس اجر نوح عمل زرح واستجدد كوينو نقبدت مهرمت المغلاصون ابنا انستغرام حسابو تقعو نيرو كونترات كيمبابي اب PSG ذكرامات كلتاشن شني كبك زغبرو تخلاقلي اب عنكاري تقرو بزقات ومهرمتيو دقيمو كابل مد كلوبو تعليلو كيمبابي اب PSG جمامرو بروز نبر كوينو دحر زقات ومهرمت ግን بترغاغام كام متبحت بمقبار كاب كعسو تعلي يركب PSG نكيمبابي مرمراتات كتغبرلو مخانا حبيرا لا زخبركم تخاتلتنا نحجي حزنا لكم زقربنا زينا سبورت اذا كتكتاتلو تصنحكم يو ابز قصل مكتالكم ايتقارصو كالون سلازلو اتن 4 حقتات شير لايك سبسكرايب كومنت ايتزللون ودحنكم أنبسا بني بحار سره أنبسا بني بحار سره أنبسا بني بحار سره أنبسا